يا جارة البحر ويا منارة الجنوب، إريتريا يا درة البحر ويا منارة الجنوب. بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد. ክቡራት ኣሕዋተይ፣ ክቡራት ኣሓተይ፣ ኣቐዲምና እስላማዊ ሰላምታና ንሕልፈልኩም። ሰላሙ ዓለይኩም ወረሕመቱላሂ ወበረካቱ። ካብዚ ቀጺልና ናይ ሎማዓንቲ መደብና ኣርእስቲ መንነት ኣብ ዝሓለፈ እዋንን ኣብዚ እዋንና ዘለናዮን ብኸመይ ይልለይ ዝብል ኣርእስቲ ሒዝና ኣለና። ኣጋይሽና ሼኽ መሓመድ ዓብደላ፣ ከምኡ እውን ሼኽ ቡርሃን ስዒድ፣ ከምኡ እውን ምሳና ብማዕዶ ክህልው እዩ ሼኽ ማሕሙድ ሰፈር ብኢዝኒላሂ ተዓላ። ኣቐዲምና ሰላምታና ንሕልፈሎም፣ ካብኡ ቀጺልና ናብቲ መደብና ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። ናይ ጀዋል ምሳኻ ኣለሃ። በርዱ ሼኽ ሰፈር፣ ሰላሙ ዓለይኩም ወረሕመቱላሂ ወበረካቱ። ጀሚል፣ ጀሚል። ድሕሪ ቁሩብ ክመጹና እዮም ኢንሻኣላ ተዓላ። ሼኽ ሰፈር። መሻይኽና ጀዛኩሙላህ ኸይር። መንነት ክበሃል እንከሎ እንታይ እዩ እቲ ናቱ ትሕዝቶ? ሓደ ሰብ ካብ ከምዚ ዓዲ እዩ ወይ ከምዚ ዓይነት ብሄር ዘለዎ ሰብ እዩ ወይ ኣብ ከምዚ ኣህጉር ይነብር፣ ኣብ ከምዚ ዓዲ ይነብር፣ ኣብ ከምዚ ቀቢላ ይነብር ክንብል እንከለና መንነት ብምንታይ እዩ ድልለ፣ ብምንታይ እዩ ድፍለጥ? ሼኽ ቡርሃን። ሼኽ መሓመድ ዓብደላ። ሰሙን ዝሓለፈ ኣነ እየ ጀሚረ። በጃኻትኩም ነባኹም እየ። ላላ፣ ሳሚሕና እንዶ። ሓለፈ ደርሳ ንሂበ ነይረ፣ ንስኻ ሕጂ ነባኻ። ኣነ እየ ጀሚረ ነይረ ሰሙን ዝሓለፈ። خلاص፣ ባላ ሎማዓንቲ ነባያ። ነባኹም ኢንሻኣላህ። بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه، أما بعد. اللهم صل وسلم. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. እምበኣርከስ ወዲ ሰብ ክፈልጥ ኣለዎ ኩሉ ነገራት፣ ብዛዕባ ናይ ዓዱ፣ ብዛዕባ ናይ ሃይማኖቱ፣ ኣየናዩ እቲ ፍቕሪ ናይ ሃይማኖት ምስቲ ፍቕሪ ናይ ዓዲ ዝምድና ገይሩ ናብ ጽቡቕ ዝበጽሕ፣ ኣየናዩ ከኣ እንተ ደኣ እቲ ፍቕሪ ናይ ሃገር ወፍቕሪ ናይ ሃይማኖት ክጋራጨው እንከሎ፣ ነየን ኢኻ ትሕዝ ወይ ምስ መን ኢኻ ትኸውን? እዚታት ወዲ ሰብ ክፈልጦ ኣለዎ። በርከ ወዲ ሰብ ረቢ ኸሊቕዎ ምእንትን ኣምልኾቱ ንጎይትኡ ክህብ። መዓስ እዩ እቲ ፍቕሪ ሃገር ዋጅብ ዝኸውን? ክትፈትዎ ግዴታ ኮነካ ክትከላኸለሉ፣ ግዴታ ኮነካ ደምካ ክተፍስሰሉ። መዓስ እዩ ኸኣ እቲ ሃይማኖት ድማ ግዴታ ኮነካ ደምካ ክተፍስሰሉ፣ ግዴታ ኮነካ ገንዘብካን ነብስኻን ተኣሽሙ ክትህቦ። እዚታት ዋጅብ ይኸውን ወዲ ሰብ ክፈልጦ ክመሃሮ። ኣብዚ ነገር እዚ፣ ኣብዚ ትሕዝቶ እዚ ብዙሕ ሽክዕ ኣሎ፣ ብዙሕ ጌጋታት ይርከብ። ሕጂ እቲ ሕቶ፣ ንሕና ከም መጠን ደረሳ ናይ ሸሪዓ፣ ብኸመይ ሸሪዓ እስልምና ይሪኦ ንሃገር? ያ ሰላም። ብኸመይ ሸሪዓ ይሪኦ ንሃገር? እዚ ኸዓ ኩሉ እስላማይ ብቁርኣንን ብኪታብ ሱናን ክኸይድ ኣለዎ። በርከ ጽባሕ ንግሆ ሕቶ ኣሎ። ቀብርኻ ትሕተት፣ የውም ኣልቅያማ ትሕተት፣ ወይ ንጀና ኢኻ ወይ ንሓዊ ጀሃነም ኢኻ። እዚ ኣስላማይ ደይስሕቶ እምነት እዩ ማለት እዩ። ስለዚ ኣብዚታት ነገር ክጋራጮ ክመጽእ እንከሎ፣ እቲ ፍቕሪ ናይ ሃገር ትፈልጥ እምበኣር ንዓኻ ድሓይሽ ነገር ትሓሪ። ኣእምሮ ኣለካ ወሓሳባት ኣለካ። ሕጂ ንምጻእ እቲ ሃገር፣ ሃገር እንታይ ማለት እዩ? ዝተወለድካሉ፣ ዝተወለድካሉ። ያዕኒ ሃገር እንታይ ማለት እዩ? ብረኣእያ ናይ ሸሪዓ እየ ዝነግረካ ዘለኹ። ብረኣእያ ናይ ሸሪዓ። ሃገር ክበሃል ከሎ ዝተወለድካሉ ቦታ፣ ኣቦኻን ኣዴኻን ዝተወለዱሉ፣ ኣቦሓጎታትካ ወለዶ፣ ሻውዓይ ወለዶ ዝተወለዱሉ፣ እዚ ሃገር ይበሃል። ሰረት ናትካ እዩ። እ? ሰረት ናትካ። ሰረት ናትካ እዩ እዚ። ኣዎ። መሰረት ናትካ። መበቆል ህይወትካ። ያ ሰላም። መበቆል ህይወትካ። ሓቀይ ጽቡቕ ኣለኹ ሸኽ መሓመድ? ኣይዋ። ማሻ። ላይክ ሂብኒ ሸኽ መሓመድ። ኣላሁ ኣክበር። ኣዎ። እዚ መበቆል ህይወትካ። ሕጂ በዓል ሰይድና መሓመድ ሰለላሁ ዐለይሂ ወሰለም መበቆል ህይወቶም ኣበይ እዩ ነይሩ ተልና፣ ኣብ መካ ኣልሙከረማ። ኣብ መካ ኣልሙከረማ እዩ መበቆል ህይወቶም። መሓመድ እብን ዓብድላህ እብን ዓብድልሙጠልብ እብን ሃሽም እብን ኪላብ እብን ቁሰይ እብን መድረካ እብን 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 ክሳዕ ዓድናን። ወዓድናን ምን ወለድ እስማዒል ኢልካ። ዓድናን ወዲ እስማዒል እዩ። እስማዒል ከ ካበይ መፅዩ? ወዲ እብራሂም። እብራሂም ከ ካበይ መፅዩ? ካበይ መፅዩ? ካብ ዓረብ ዓሪባ ዝብልዎም። ዓረብ ዓሪባ፣ ዓረብ ምስተዕሪባ ይበሃል። ሕጂ እብራሂም ዓለይሂ ሰላም ንሰበይቱ ሃጀር ሒዝዋ ምስ መፀ ኣብ መካ ኣልሙከረማ፣ እዚ ዳርጋ 15 ወለዶ እየ ዝነግረካ ዘለኹ። ርአ፣ ኣብኡ ኣብዚ በረኻ እዚ ምስ ኣምፅኦም ኢላቶ ሃጀር፣ "እንታይ ደኣ ኣብዚ በረኻ ገዲፍካና ትኸይድ ኣለኻ? ረቢ ድዩ ኣዚዝካ?" "እወ" ኢልዋ። "ረቢ እንድሕር ኣዚዝካ ኣየጥፍኣናን" ኢላቶ። ኣላህ፣ ኢማን፣ እዚ ካልእ መውዱዕ እዩ። በረኻ ሰብ የለ፣ ኦም የለ፣ ማይ የለ፣ ብልዒ የለ፣ ጫዕ ምስ በለ ፀሓይ ኣብኡ ገዲፍዎም ከይዱ። ዋ፣ ሱብሓነላህ፣ ረበል ዓለሚን ዘምዘም ኩን ኢልዋ፣ ማይ ዘምዘም ወፂኡ። ሰይድና እስማዒል ተወሊዱ ኣሎ ሽዑኡ፣ ሕቋፍ ቆልዓ፣ ዝጠቡብ፣ ሪኢኻ? ኣብዚ ቦታ እዚ ቀቢለት ጁርሁም መፂኦም። ቀቢለት ጁርሁም ምስ መፁ፣ ጓሎም ንሰይድና እስማዒል ዓለይሂ ሰላም ኣመርዕዮማ። እታ ቀዳመይቲ እኳ ፈቲሕዋ እዩ፣ ተንፀርፂ ስለ ዝነበረት። "ከመይ ኣለኹም? ወላሂ ንሕና ጥሙያት ኢና፣ ንሕና ከምዚ ኮይንና" ገለ መለ። ሰይድና እብራሂም ኢልዎ፣ "غير عتبة بابك"፣ ፈቲሕዋ፣ ገዛ መሊስዋ። እዚ ከዓ መልእኽቲ እዩ ንደቂ ኣንስትዮ፣ ኣደብ ገብራ ምስ ሰብኡተን፣ ሰብሪ ገይረን ሓዳረን ክሕዛ። ያ ሰላም። እታ ሓንቲ ግን ብልዒ የለ ገለ የለ እንከሎ፣ እቲ ገዛ ናሽፍ እንከሎ፣ "ከመይ ኣለኹም?" ኢልዋ ሰይድና እብራሂም። "ጽቡቕ ኣለና፣ ኣልሓምዱሊላህ፣ ኣልሓምዱሊላህ፣ ከማና መን ኣሎ? ንሕና ዘለናዮ ብጀካ ኒዕማ ሽሻይ ካልእ ዝረኽቦ የለን" ኢላ። ፈኢልዎ ሰይድና እብራሂም፣ "እምበኣር በልዮ፣ ይብለካ ኣሎ፣ እብራሂም፣ ثبت عتبة بابك።" እዋ፣ ዓተበት ባብ ማለት ኣፍ ደገ፣ ኣፍ ደገ ኩሉ ሻዕ ሰበይቲ እያ። እሳ እያ ትቕበል ኣጋይሽ፣ እሳ እያ ትቕበል። ሰይድና እስማዒል ዓለይሂ ሰላም። ሕጂ እዚ ወለዶ እዚ ካብ ሰይድና እስማዒል ክሳዕ ዓድናን፣ ዓድናን ኣቦ ሓጉኦም እዩ ንሰይድና መሓመድ ሰለላሁ ዐለይሂ ወሰለም መበል 12 ወይ 13 ኣይፈቐድክዎን። ሕጂ እዚ ዝርዝር እዚ ዓዲ ሰይድና መሓመድ መካ ኣልሙከረማ ከም ምዃኑ የረጋግጽ። ኢዘን ሰይድና መሓመድ ኣብዚኦም ተወሊዶም፣ ኣብ መካ ተወሊዶም፣ ኣብ መካ ዓብዮም፣ ኣብ መካ ተመርዕዮም፣ ሽዱሽተ ቆልዑት ካብ ኸዲጃ ወሊዶም ኣብ መካ ኣልሙከረማ እዩ። ውፃእ ምስ በልዎ ቁረይሽ በኽዮም፣ ሰይድና መሓመድ ሓዚኖም። ኣላህ፣ ወላሂ ኢነኪ ለኣሐበ ልቢቃዕ ኢላ ቀልቢ ኢልካ። ሕጂ ንሕና እውን ኤርትራውያን ኢና፣ ኣብ ኤርትራ ኢና ዓቢና፣ ኣብ ኤርትራ ኢና፣ ዓፍወን፣ ዓበናን፣ ላኪን ኣብ ኤርትራ ኢና ወለዶ ናህና። በዓል መበቆልና ንሱ። መበቆልና እሱ እዩ። ኣቦይ ስዒድ ኑር ሑሰን፣ ስዒድ ባስታ በሃል፣ ዓድና ዓዲ ቆራይ፣ ኣቦ ሓጎታትና፣ ኣነ ብርሃን፣ ስዒድ፣ ኑር ሒሴን፣ ሓሰን፣ ሓጎስ፣ ዛህረዲን፣ ኣሕመዲን፣ ሸፈዲን፣ ዓሊ ምዖ ደግደገ። እዚ እቲ መበቆል ናህና። ርአየ ክንደይ ፈቒደልካ? ኣበይ ዓድኹም? ዓድና ዓዲ ቆራይ ሰራየ፣ ዓዲ ቁርኣን ኢሎም ቀይሮማ። ኣይኮነኩም፣ ኣብያ እንዲያ ሸኸይ። ሕጂ ብንእሽተይ ኣውጫትን ኣደይ ማዕረይ ዕግርግር ምስ ኮነ ጥሜት ተረኺቡ ኣውጫትን ኣደይ ማዕረይ ምስ ኣቦና ኮይኖም ወፂና። ላኪን ዓደይ ዓደይ የፍቅሮ ንዓደይ ኣነ ፈትዎ። ከዛሊክ ሰይድና መሓመድ ዓዶም የፍቅርዎ ነይሮም ፈትዎ። ለውላ ኣነ ቀውመኪ ኣኽረጁኒ ምንኪ ማ ኸረጅቱ ኣበደን ኢሎም ሰይድና መሓመድ። እዚ ፍቕሪ እዚ እንታይ ብለዎ ዑለማ? ፍቕሪ ጠቢዒ። እንታይ ይበሃል ጠቢዒ ያኒ ሼክ መሓመድ? ክውን ያኒ። ያኒ እንታይ እሞ ክንዶ ኢና? ፍቕሪ ናይ ተፈጥሮ እዩ። ተፈጥሮኣዊ። ኣይዋ፣ ፍቕሪ ናይ ተፈጥሮ። ኣብ ዝተወለድካሉ ዓድኻ ትፈትዎ ማለት እዩ። እወ። እዚ ፍቕሪ እዚ ኣሎ ኣብ ሰይድና መሓመድ ይፈትዎ ነይሮም። በዓል ሰሓባ ካብ መዲና፣ ካብ መካል ሙከረማ ናብ መዲና ምስ ከዱ ኣብኡ ምስ ሓመሙ ብዙሕ ሓዚኖም ካብ መካ ስለ ዝወፁ። ክንደይ ኣሽዓር፣ ኣነ እኳ ኣሽዓር ኣይሓፍዝን እየ። ክንደይ ኣሽዓር ኣውፂኦም ግጥምታት ገይሮም እቲ ኣብ ስምዒት ኣብ ነብሶም ዘሎ ፍቕሪ ናይ ዓዶም ዝተናበሩሉ መካል ሙከረማ ይገልፁ ነይሮም። ወላኪን ፍቕሪ ሃገር ምስ ፍቕሪ ናይ ሃይማኖት ክጋራጨው እንከሎ ፍቕሪ ናይ ሃይማኖት ኢኻ ትቐድም። ትቐድም። ሊዛሊክ ሃይማኖት ምስ በሎም ውፁ ካብ መካ፣ ኦ ነቢ ውፃእ ካብ መካል ሙከረማ። ዓደይ ገዲፈ ክወፅእ። ሊዛሊክ ተመልከት፣ ኸዲጃ ንሰይድና መሓመድ ሒዛቶ ምስ ከደት ናብ ወረቃ እብኑ ነውፈል፣ ናብ ወረቃ እብኑ ነውፈል ኢላቶ፣ ያ ወረቃ እብኑ ነውፈል፣ እስማዕ ምን እብኒ ኣኺክ። እንታይ ኢልዎ ወረቃ እብኑ ነውፈል? እዚ መፂካ ዘሎ ናሙስ እዩ ዝበሃል ጅብሪል፣ እዚ ከዓ ናብቶም ኣንብያ ቅድሚኻ ዝነበረ፣ ንስኻ ድማ ስድራ ቤትካ ካብዚ ዓዲ እዚ ከውፅኡኻ እዮም። ያሬት ኣነ ጎበዝ ነይረ ምሳኻ ክኸውን። ሰንቢዶም ሰይድና መሓመድ፣ ኣይ ስድራ ቤተይ ከውፅኡኒ እዮም ካብዚ ዓዲ እዚ? እወ ኢልዎ። ከማኻ ደኣ መሰለ፣ ከማኻ ደኣ መሰለ ልኡኽ ረቢ፣ ከማኻ ደኣ መሰለ ሃይማኖት ሒዙ ሓድሽ ዝመፅእ ካብ ዓዱ እዩ ዝባረር። በዓል ሰይድና ኢብራሂም ወፂኡ ካብ ዓዱ፣ በዓል ሰይድና ሙሳ ወፂኡ ካብ ዓዱ፣ በዓል ሰይድና ዒሳ ረበል ዓለሚን ንሰማይ ወሲድዎ። ሃይማኖት ምስ ሃገር ናይ ፍቕሪ ናይ ሃገር ክጋራጨው እንከሎ ሃይማኖት ኢኻ ትቕድም። ሪኢኻ ኣለኻ? ሕጂ እዚ ሙሲባ ተረኺቡ ዘሎ ሃይማኖት ምርሳዕ ፍቕሪ ሃገር እዩ ቀዳማይ። ዓወት ንሓፈሽ ኢልካ በጊዕ ምሕራድ፣ እቲ ሃይማኖት ረሳዕዮ። ንዓና ድኣስረና ሓደ ዓዲ እዩ፣ ሓደ ተኣሽሙ እዩ። እዚ እቲ ጌጋ፣ እዚ እቲ ጌጋ። ቀዳማይ ነገር ሃይማኖትካ ኢኻ ትርኢ እንታይ ይእዝዘካ። ለኣኑ ሃይማኖት እዩ ንጃና ደእትወካ ወይ ሓዊ ጀሃነም ዘጥፍኣካ። ነስኣል ኣላህ ኣልዓፍያ ወሰላማ። እዚ ሰብ ይርስዖ ኣሎ። እምበኣር ብወገን ሸሪዓ፣ ዲን ሃይማኖት ነቲ ፍቕሪ ናይ ሃገር ኣይክልክለካን እዩ። ፍተው ኣብል፣ ላኪን ምስ ዲን ክጋራጮ የብሉን። ወላሁ ተዓላ ኣዕለም። ጀሚል፣ ጀዛከላሁ ኸይር። ሸይኽና ሸይኽ መሓመድ፣ እንታይ ትውስኹላ እዛ ሸይኽ ቡርሃን ተዛረበላ ቅድሚ ናብ ጋሻና ምሕላፍና? طيب، بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه بعد. ዝኾነ ወዲ ሰብ፣ ዝኾነ ወዲ ሰብ ዝተወለደሉ ቦታ ኣለዎ። ወካፍቲ ቦታ ዝተወለደሉ እውን ምናልባት ዝኾነ ኮይኑ ምኽንያት ካብቲ ዝተወለደሉ ቦታ ናብ ካልእ፣ ኣብ ካልእ ሃገር እውን ክቕመጥ ይኽእል እዩ። ካብኡ እውን ክቕይር ይኽእል እዩ። እዚ ኩሉ ኣይንስሕቶን ኢና። ስለዚ ኣነ እንታይ ክብል ደልየ ዘለኹ መስለካ? ግዴታ ኣይኮነን እቲ ዝተወለድካሉ ሃገር ናትካ ተኣሽሙ ክኸውን፣ ያኒ መንነትካ ብኡ ክቃረን ግድን ኣይኮነን። ወኢን ካን እሱ ቀንዲ እሱ እዩ፣ ላኪን ሓንሳእ ሓንሳእ ብዝኾነ ሽግር ናብ ካልእ ሃገር ኬድካ ካልእ ክትቀይር ትኽእል ኢኻ። ሕጂ ንሕና ከወጠንየ ንሕና ክንወስዶ ኮይና፣ ንሕና እቲ እንቲማኣት ናይ ወዲ ሰብ ናብ ኣርባዕተ ክንመቕሎ ንኽእል። ቀዳማይ ዓቢ እንቲማእ ኣለዎ። ጠብዓን እዚ ንዓና ዝምልከት እውን ሓታ ንቶም ካልኦት እውን ዝምልከት ክኸውን ይኽእል እዩ። ዓቢ እንቲማእ ኣሎ። እዚ ዓቢ እዚ ንኹላህና ዝጠቕልለና ንሕና ከም እስላም፣ ዝኾነ ሃገር እስላም ተኣሽሙ ኣዛን ድእዘኖ፣ ሰላት ድስገዶ፣ እዚ ሃገርና እዩ። ሪኢኻ ኣለኻ? እዚ ኣልእንቲማእ ኣልኣዕዘም ብለካ። ሕጂ ሪኢኻ ኣለኻ? ኣብ ቱርኪያ ምሽ መፂና ኣለና፣ ሃገርና እዩ። እቲ ተኣሽሙ እቶም ሙሕተሊን፣ እቶም ሙስተዕምሪን ደኣሎም እዚ መፋሂም እዚ ኣርሒቖሙልና እምበረይ፣ እዚ ከም ዝኣመሰለ ቱርኪያ ዘለና ሃገርና እዩ። ስዑድያ ዝነበርናዮ ሃገርና እዩ። ኣብ ፓኪስታን ተኸድና ሃገርና እዩ። ርኢኻ ኣለኻ? ሃገር እስላም ኩሉ ብዝተፈላለየ ሽሙ፣ ብዝተፈላለየ ሕብሩ፣ ብዝተፈላለየ ቋንቋኡ ሃገርና እዩ። ርኢኻ ኣለኻ? እዚ ክንጥቃል። ስለዚ ኢልካ أبي الإسلام لا أب لي سواه إذا افتخروا بقيس أو تميم. ቀይስ ወተሚም ምሽ ኢሎም፣ ንሕና ላ፣ ንሕና እዚ ኩሉ እዚ ንዓና መልከተና እዩ። ስለዚ ዝኾነ ታእሽሙ ጉድኣት ርኢኻ ኣለኻ? ሕጂ ምሽ ኣብ غዛ ዓብ ጉድኣት ወፀ፣ እንታይ ኣቲና ንሕና? ንምንታይ ንሓምም ኣለና? ንምንታይ ንሽገር ኣለና? هو لأنه ሃገርና እዩ፣ ወጠን ናህና እዩ። ርኢኻ ኣለኻ? እዚ ስኒ ኣብ ዓቕልና ከብል ኣለዎ፣ ክሰርፅ ኣለዎ። እዚኦም እንታይ ገድሽና? እዚኦም ናህና ኣይኮነ ኢልካ እዚ ኣይቅቡልን እዩ። ስለዚ وإن كان في الحديث مقال من لم يهتم بأمر المسلمين فليس منهم. ርኢኻ ኣለኻ? እወ፣ እንድሕር እዚኣቶም ኣነ እዞም ኣሕዋተይ እዚኣቶም ተሃስዮም እንድሕር ዘየሕመኒ ኮይኑ፣ ተሓጒሶም እንድሕር ክሕጎስ እንድሕር ዘይክእል ኮይነ፣ ዓቢ ጉድለት፣ ዓቢ ጭንቂ ኣለኒ ማለት እዩ። ስለዚ ቀዳማይ ቀንዲ እንቲማእ ክንገብረሉ ንኽእል العالم الإسلامي ኩሉ፣ ናይ እቶም ካልኦት ተኣሽሙ ድማኒ ናይ ክርስትያን እውን ከምኡ ክኸውን ይኽእል እዩ። ንሕና እዚ ናህና፣ ላኪን ናህና ዝግድሸና ሕጂ ኩሉ ሃገር እስላም ኣዋጅ ናይ እስላም ድእወጀሉ፣ ቁርኣን ዝቕረኣሉ፣ ኣዛን ድእዘነሉ፣ ሰላት ድስገደሉ ሃገርና እዩ። ኣላህ። ውብጻሓና እዩ። ኣላሁ ኣክበር። እቲ ሽግር፣ እቲ ጉዳይ ናይ መሬት ኣይኮነን፣ እቲ ሓመድ ኣይኮነን። ላ። ወዲ ሰብ ብሓመድ ኣይኮነን ዝኸውን። ወዲ ሰብ እቲ ኣብ ሩሕካ ተሰኪምካዮ ዘለኻ ሃለዋት ብኡ ኢኻ ከብለካ፣ ክጥቁመካ ዝኽእል። ንስኻ ከምዚ ኢኻ ክብለካ ዝኽእል። ስለዚ ኣነ ድኾነ ሃገር እስላም ገለ ሽግር ክወርዶ ከሎ ይሕመኒ፣ ሊኣኑ ሃገረ እዩ። ኣነ ርኢኻ ወዲ ፓኪስታን ላዕሊ ክስቀል ከሎ ይሕጎስ። ወከኣኑ ወዲ ኤርትራ እዩ ከምኡ ኮይኑ። ንምንታይ? ሊኣኑ እቲ ራቢጠት ልእስላም የብለና ኣስርና ስለ ዝኾነ። እንታይ ኢልካ፣ يا أخي في الهند أو في المغرب لا تسل عن عنصري، يا أخي في الهند أو في المغرب أنا منك أنت مني أنت بي، لا تسل عن عنصري أو نسبي إنه الإسلام أمي وأبي. ስለዚ ቀንዲ እንቲማእ ወጠኒ ክእክበና ዝኽእል ኣልእስላም። ንሕና ኩላህና أشهد أن لا إله إلا الله وأشهد أن محمد رسول ምሽ ንብል ኣለና። ሓደ ረብና ስብሓነሁ ወተዓላ፣ ሓደ ረሱልና ሰለላሁ ዐለይሂ ወሰለም፣ ሓንቲ ቂብላና መካ ልሙከረማ። ኣብ ካልእ ዝሰግድ ሰብ ኣሎ ድዩ? ኩላና ኣብ መካ ንትኸይድ። ኣልውሕደ ልእስላሚያ፣ ኣልውሕደ ልእስላሚያ እንታይ ማለት እዩ? ኩላህና ሓንቲ እትጃህ ዘለሃና። ቋንቋና ይፈላለይ፣ ሕብርና ይፈላለይ፣ እቲ ንቕመጠሉ ሃገር ይፈላለይ፣ ላኪን እቲ ሩሕና ሓደ ሩሕ እዩ። ስለዚ ቀንዲ ቀዳማይ እዚ ኣልወጠን ኣልከቢር ይበሃል። ዓቢ ሃገርና ንሕና ኩላህና ናብኡ እንቲማእ ንገብረሉ እዚ ኣልወጠን ኣልእስላሚ ኩሉ ማለት እዩ። ካልኣይ እቲ ሃገር ተቕመጦ ዘለኻ፣ እዚ ሃገር ተቕመጦ ዘለኻ እወ ከም ሃገርካ ትሕበነሉ ኢኻ፣ ትሕጎሰሉ ኢኻ፣ ትቃለሰሉ ኢኻ፣ ትዳፍዓሉ ኢኻ። ግን እዚ ትሕቲ እቲ ዓቢ ሃገርካ እዩ። ተረዲእኩምኒ ኣለኹም? እቲ ሕጂ ንምንታይ ኢና ከምኡ ንብለና? ሓንሳእ ሓንሳእ እቲ መስለሓ ናይቲ ዓቢ ሃገር ምስቲ መስለሓ ናይቲ ንእሽተይ ሃገር ክጋጨው ይጅምር። ሕጂ ምስ መን ክትከውን ኢኻ? እቲ ሃገርካ ተቕመጠሉ ኢኻ ኣንጻር እስላም ተሲኡ ብረት ኣልዒሎም ነቲ ናይ እስላም መባድእ ዘሎ፣ ቅየም ናይ እስላም ዘሎ፣ ናይ ኣሕዋትካ እስላም ዘለዉ ክቐትሎም ደልዩ። ምስኣቶም ክትኣቱ ኢኻ? ሕጂ ምሽ ኣለዉ ኣብ፣ ኣይትሓዙለይ ደኣ እምበር፣ ኣብ ኣሜሪካ ምሽ ኣለዉ ኣስላም ምስ ሰራዊት ከይዶም ምሽ ኣንጻር እስላም። እዚ ከምኡ ዝገብር ዘሎ ዓቢ ሙንከር እዩ ዝገብር ዘሎ። በል እዚ ጉዳይ እዚ ካብ ዲን ኣልእስላም ከይውፅኦ ኢኻ ትፈርሕ። ንምንታይ? ሊኣኑ እዞም ትቐትሎም ዘለኻ እቲ ልክዕ ኣብ ልብኻ ትሕዝቶ ትኣምነሉ ዘለኻ ንዑ ዝሓዙ ሰባት እዮም። ምእንቲ ንሃገረይ፣ ምእንቲ እዛ ጨርቂ ፈልፈል ትብለላ ኢልካ ክትቀትሎም ኢኻ? ተቐባልነት የብሉን፣ ኣይቅበልን እዩ። ግን እዚ ሃገርካ እዚ ምስ ካልእ ጸላኢ ክገጥም ከሎ፣ ተወሪሩ እቲ ሃገር ወይ ገለ ሽግር ጎዲሎ ክትኣቱ ከላ ሽግር የብልካን። ስለዚ ካልኣይ እንቲማእ ወጠን ክኸውን ከሎ እቲ ሃገር ተቐመጠሉ፣ እታ መሬት ተወለድካላ፣ እታ መሬት ደዓበኻላ፣ እታ መንነታ ተሰኪምካ ዘለኻ፣ እሳ ንዓኻ ትኾነልካ ኣላ ማለት እዩ። ሳልሳይ ደረጃ القبيلة። القبيلة يعني እቶም ጀማዓ ናትካ ማለት፣ ሕጂ ቀቢለት በኒ ዓምር ብለካ መሰለን፣ ሕጂ እዚኣቶም ተኣሽሙ ሙጅተማዕ ናቶም ኣለዉ። ግን ብሄር ናቶም ርኢኻ ኣለኻ። ሕጂ ርኢኻ እዚኦም ሕጂ እቲ መስለሓ ናቶም ኣንጻር ምስቲ ናይ ሃገርካ ንእሽተይ ንሕር ተጻሪኹ ክትቀበሎ የብልካን። ተቕባል ምእንቲ እቲ ቀቢላና ኢልካ እቲ ተኣሽሙ እቲ ሕጊ ናይታ ሃገር ወይ ክተፍርሶ ኣይግባኣካን እዩ። لأنه እንታይ ኢኻ ትገብር ኣለኻ? እቲ ዓቢ መስለሓ ንዑ ክትርኢ ኣለካ። እቲ ንእሽተይ መስለሓ ድማ ክጸንሕ ኣለዎ። دائما المصلحة العامة مقدمة على المصلحة الخاصة ብለካ። ስለዚ ምስቲ ካልኣይ ሃገር፣ ምስቲ ቀዳማይ ሃገር ንድሕር ክጻረር ኮይኑ ናይ ቀቢላ፣ ላ። ላኪን ኣነ ቀቢላ ናተይ እንድሕር ሽግር ተጓኒፍዎም ወይ ገለ ክገብሩ ደልዮም፣ ጽቡቕ ክገብሩ ደልዮም፣ ኣነ ምስኣቶም ክኸውን ኣለኒ። እወ ላ፣ ከምኡ ዓሰብያ ኸውን ኢልካ ክተብል የብልካን። ላ፣ እወ ኣነ ምስ ቀቢላ ኣለኹ፣ ላኪን ዓሰብያ እንድሕር ክበጽሑ ኮይኖም፣ ላ። ሕጂ እንታይ ይብለካ? በኒ ዓምር ምስ ሳሆ ንሕና ኣይንፋተውን ኢና፣ ክንቃተል ኢና ብላ። ላ፣ ኣይንቃተልን ኢና። እዚኦም ኣሕዋትና እዮም። ወላ እውን ኣብ ቀቢላና ደኣ ይኹኑ እምበሪ ኣሕዋትና እዮም። እንድሕር እቲ ቀቢላ እንድሕር ዘይጥቕልለና ኮይኑ፣ እቲ ሃገር ክጥቕልለና እዩ፣ እቲ እስልምና ክጥቕልለና እዩ። ስለዚ ምስ ቁለ ራብዓይ፣ ኣንዊሐልኩም ይመስለኒ። ላ፣ ላ፣ ጽቡቕ ኣለኻ። ራብዓይ፣ እታ ንእሽተይ ተኣሽሙ ድማ ዓኢላ፣ ስድራ ቤትካ፣ ገዛኻ። ርኢኻ ኣለኻ? እታ ስድራ ቤት ድማ፣ እዊ ኣነ ወዲ መን ሽሙ እየ። ሕጂ እንታይ ክብለካ ጸኒሑ ሸኽና? ናይ ኩሎም ናይ ኣቡነ ኣደም ከብጽሓካ ደልዩ ይብሉ ሸኽ ብርሃን። ርኢኻ ኣለኻ? እዚ ዓኢላ እውን ያኒ ትፋኸር ኢኻ፣ ወዲ ፍላን ኢኻ። ስድራ ቤትና ከምዚኦም ዝኣመሰሉ ኢልካ ተብል ኢኻ። ግን ክንደግም ኣጸቢቕና እውን እንድሕር ምስቲ መስለሓ ናይ ቀቢላ፣ ምስቲ መስለሓ ናይ ሃገር፣ ምስቲ መስለሓ ናይ እስላማዊ ሃገር እንድሕር ክጻረር ኮይኑ፣ ላ፣ ጠጠው በሉ፣ ኣደብ ግበሩ ትብሎም። ስለዚ ንሕና እንታይ ኢና ንብል? እቲ እንቲማእ፣ ኣነ ወዲ ከምዚ እየ፣ ኣነ ዓደይ ከምዚ እዩ፣ ኣነ ሃይማኖተይ ከምዚ እዩ ምባል ነውሪ ኣይኮነን። ግን እቲ ሽግር ዘሎ ንሕድሕድካ ክትተራዃዕ፣ ንሕድሕድካ ክትጻረር ክትጥንቀቕ ኣለካ እዚ። ስለዚ ቀዳማይ ምእንቱ ኢልካ ክትመውት፣ ምእንቱ ኢልካ ክትቃለስ ዝግባእካ እቲ ዓቢ ሃገርካ እዩ። ጠብዓን ገሊኦም እንታይ ይብሉኻ? ኣብ ዲን ኣይተእትዉና እብለካ። ኣነ እዚ ምስ ዲን ዘረኣ ኣይኮነን። መን ኢልካ ዲን? መን ድዩ ፈጢርኩም? መን እዩ ፈጢሩና? ቀዳማይ፣ እዚ መሬት እዚ መን እዩ ፈጢርዎ? መን እዩ ኣብዚ መሬት እዚ ኣውሪድና ዘሎ? ረብል ዓለሚን ደይኮነን ስብሓነ ወተዓላ? ረብል ዓለሚን ስለ ዝኾነ ድማኒ እንታይ ኢልካ? ከምዚ ዝኣመሰለ ሃይማኖት ሂበካ ኣለኹ። በዚ ሃይማኖት እዚ ተመራሕ ኢልካ። ስለዚ ቀንዲ ምእንቱ ኢልካ ክትመውት፣ ምእንቱ ኢልካ ሕየትካ ክትረክብ ዝግባኣካ እዚ ሃይማኖት እዚ እዩ። ብድሕሪኡ እንዳወረድካ፣ እንዳወረድካ፣ እንዳወረድካ ትኸይድ። ላኪን ነዚ ኣፍሪስካ ኩሉ ነገር ክትገብር፣ ላ፣ ተቐባልነት ሊኣኑ መጨረሽታኻ ናብ ረብል ዓለሚን ኢኻ ክትምለስ። ርኢኻ ኣለኻ? وأن هذه أمتكم أمة واحدة وأنا ربكم فاعبدون ኢልካ። ስለዚ ቀዳማይ ቀንዲ፣ እዎ እንታይ ኢኹም ንስኻትኩም ኣስላም ገለ ትብሉ? እዎ ኣስላም ኢና፣ እዎ ኣይነብል ኢና። ነውሪ ኣይኮናን፣ ነውሪ ዘረባ ኣይኮናን ተዛሪብና ዘለና። ንሕና እቲ ኩላህና ክጥቕልለና ዝግባእ ብኡ ኢና ንዛረብ ዘለና። ሃገርና ድማኒ ኣብ ድኾነ ኮይኑ ሃገር እስላም ከይድካ ሃገርካ ከም ምዃኑ ክትፈልጥ ኣለካ፣ ወብኡ ክትሕበን ከም ዘለካ ክትፈልጥ ኣለካ። ጀዛከላ ኸይር። እንሻላ እዘን ኣርባዕተ እዚኣተን ኣብቲ መጨረሻ ጥቕልል ኣቢልና ክነምፀ ኢና። ኣነ ጣቂዐሉ እየ። ኣብ ቴሌፎን ምሳና ሸይኽና ሸይኽ ማሕሙድ ሰፈር ምሳና ኣሎ። ሰላም ዓለይኩም ወረሕመቱላህ። وعليكم السلام ورحمة الله وبركاته. ሰላም ዓለይኩም። وعليكم السلام ورحمة الله. ይስማዓና ኣሎ? ትሰምዑኒ ኣለኹም? ንሕና ንሰምዓኩም ኣለና። ኣነ ይሰምዓኩም ኣለኹ። ገይረ ይሰምዕ ኣለኹ። መርሓባ፣ መርሓባ። መርሓባ፣ ኣህለን ወሳህለን። ንሕና ናጋይሽናን ሰላምታና ቅድም ነቕርበልኩም። ሰላም ዓለይኩም ወረሕመቱላሂ ወበረካቱ። ክቡር ሓውና፣ ሽመይ ሓዝኩም ኢለ ስለ ዝኣተኹ፣ ግን ናይ ሸኽ ስዒድ ብርሃን ወይ ብርሃን ስዒድ፣ መሓመድ ዓብዱ ዓብደላ፣ ሸኽ ኣሕመድ ዓብደላ ሒዘዮ ነይረ፣ ቁሩብ ናትካ ስለ ዘይሓዝኩ ስለ ኣነ ከዓ መሓመድ ዓብዱ እበሃል። ኦኬ፣ ማሻኣላ። እምበር ኣነ ማሕሙድ መሓመድ ብርሃን ሰፈር እበሃል። መርሓባ ያይ ማዕረይ፣ ሓጂ ማሕሙድ ሰፈር። الله يخليك، الله يخليك. ሰምዑና ኣለኹም፣ ኣያና ኣመይ ትኾኑ ደሓን ዘለኹም? እዚኦም ክልተ እዚኣቶም ደቂ ዓብዪ ዓዲ እዮም። ደቂ ዓብዪ ዓዲ ትፈልጦ ኢኻ፣ ዓብዪ ዓዲ፣ ዓዲ ቢላድ ልሙጃሂዲን እዩ ዓድና። ኣነ ከዓ ብዓባየ ሓሊማ፣ ዓባየ ራድያ ስሌማን ዓዳ ዓዲ ዓብዪ ዓዲ እዩ። ብኩሉ ኢና ሒዝናዮ ዘለና። ብዓዲ ቆራይ ኣለና፣ ብዓብዪ ዓዲ ድማ ኣለና። ሸኽ ብርሃን፣ ሰላም ዓለይኩም ክብል ከለኹ ንኩልኹም ልክዕ እዩ። ኣነ እውን ኣብቲ ዓብዪ ዓዲ ኣትየ እየ። ማሻኣላ፣ ማሻ፣ ዓለይኩም ሰላም ወረሕመቱላሂ ወበረካቱ። እንዳ ሓሞይ ሓጂ ኣደም ዑስመላ በሃሉ፣ ጓል ሓጂ ኣደም። ማሻኣላ፣ ማሻኣላ። ዓብዮም። ኣላህ ብዓብዮም። ብማዕዶ ኮይነ እውን ልዕል ኢላ ዳ ኮይና እታ ዓደይ እምበር ነታ ማዕዶ ማለት እታ ዓብዪ ዓዲ ይጥምታ እየ። ዓዲ ሓረ፣ ዓዲ ሓረ ስለ ዝኾንኩ ወዲ ማይ ተኸላ ሰራየ ኸዓ ኣብኣ ልዕል ኢላ ስለ ዝኾነት እታ ዓዲ፣ እታ ዓብዪ ዓዲ ትረኣይ ኣብኡ ኮይና ኣብታ ዓዲ ሓረ። ኣላህ፣ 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 ኣላህ። ማይ ጻዕዳ ኮና ወይ ማይ ተኸላ ኮና ወይ መራጉዝ ኮና ወይ ከዓ ሰራየ ብጠቕላሉ ኣውራጃ ኮና ኩላህና ንሕና ንሳ እንድያ እዛ ትመጽእ ዘላ ሕጂ። ኡስታዝ ማሕሙድ። ቀንዲ እኳ ኣርእስታ ንዓኣ ሕጂ እታ ንዓብዪ ዓዲ ኢልካ ክተብርሃለይ ከለኻ ሃውያ ትነግረኒ ኣለኻ ማለት እዩ። እሱ እዩ ኸዓ እቲ ኡስታዝ ማሕሙድ። መንነት ወይ ኣይደንቲቲ ዝበሃል ሃውያ። እወ፣ ሰላም ዓለይኩም ኡስታዝ ማሕሙድ። ወዓለይኩም ሰላም። እወ፣ ጠብዓን እታ ሒዞሞ ዝነበሩ ወይ ዝገልፅዎ ዝነበሩ ሸኽና ሸኽ ብርሃን ከምኡ እውን ሸኽ መሓመድ ዓብደላ ሰሚዕኩሞ ኢኹም እንሻኣላ። እታ ሕቶ ንዓኹም ነቕርበልኩም እውን ልክዕ ከምቲ ንዕኦም ዘቕረብናሎም፣ ሃገራዊ መንነትሲ እንታይ እዩ? ክቡር መሓመድ ዓብዱ ወይ ንኡስ ሓወይ ክብለካ ይኽእል። እቲ ዝገለፅዎ ብጣዕሚ ኣስፋሕፊሖም እዮም ገሊፆም። ፀቢብ ኣይኮነን ኣገላልፃ። ብእስልምናዊ ኣገላልፃ እውን ነይሩ። ሸኽ መሓመድ ዓብደላ ዝበሎ ኣነ ብጣዕሚ ምስ ፈተኹ ነይረ። እቲ ዝበሎ ኩሉ ዓዲ እስላም ዓድና እዩ። ብዳና ብደይ ኢቃማ ተተቐሙጥና፣ ብዳና ብኸምኡ ዝግበሩ ዝግበሩ ኢሎም ተደይጫንቑና ነይሮም። እዛ መሓመድ ዓብደላ ዝበላ ቅድሚ ሰብ ኣነ ምስ ፈተኽዋ ነይረ። ግን እታ ዓዲ ስኒ ነቲ ወዲ ዓዲ ስለ ዝብሉ ቁሩብ ሽግር ንረክብ ኢና። ኣብ ስዑድያ ነርና ወይ ቱርኪ ኮና ብደይቲ ወረቐት ዝበሉናስ ክንነብር ኣይንኽእል ኢና። ግን ሸኽ ብርሃን ሓንቲ ንእሽተይ ዝበላ ነይሩ። ረሱል ሰለላሁ ዐለይሂ ወሰለም ስኒ ካብ ማካ ውፃእ ምስ በሎም ብኽዮም ኢሉ። ንሳ ኸዓ ንዓና ተብክየና ዘላ ሕጂ። እታ መንነትና ኣብ ደይ መንነትና ጠጠው ስለ ዝበልና ኢና። መንነት ማለት ሃውያ እዩ። እቲ ሃውያ ኸዓ ኣይደንቲቲ ናትካ እዩ። ኣብ ምንታይ ይጅምር? ኣብ ነብስኻ እዩ ዝጅምር መጀመርታ። ኣነ ናይ በይነይ መንነት ኣለኒ። ንዓይ ዝመስል ሰብ ክርከብ ኣይክእልን እዩ። እንታይ ደኣ ናተይ ዕድመ ይኹን ወይ ስራሐይ ይኹን ወይ መልክዐይ ይኹን ወይ ገለ ይኹን ኩሉ ክፈልዮ ከለኹ መንነት ብነብሰይ እየ ዝጅምር። ድሕሪኡ ናብ ስድራይ፣ ዳሕራይ ናብቲ ዕብይ ዝበለ ቤተሰበይ፣ ዳሕራይ ናብቲ ቁሸተይ፣ ዳሕራይ ናብ ወረዳይ፣ ዳሕራይ ናብ ኣውራጃይ፣ ዳሕራይ ናብ ሃገረይ። እዚ ነገር እዚ ኩሉ ግዜ ነብስኻ ሃውያ ክበሃል ከሎ ናይ ነብስኻ ሕቶ እዩ። መን ኢኻ ንስኻ? Who are you? መን ኢኻ? ኣይደንቲቲ ግለጽ። እዚኣ ኣይደንቲቲ እያ ትበሃል። ኣይደንቲቲ ናትካ ፍልይ ዝበለ ስለ ዝኾነ ንሕና ኣብ ሃገራዊ መንነት እንተመጺና እዚ ኣሕዋት ጽቡቅ ገይሮም ክገልጽዎ ዝጸንሑ ከም ሸኽ ብርሃን ኢለ ናይ ማካን መዲና እንደምጽኦ ረሱል ሰለላሁ ዐለይሂ ወሰለም ካብ ማካ ንመዲና ውጹ ምስ በሎም ምስ በኸዮም፣ እሞ ንሕና ደኣ ወጺና ዘለና ኣብ ጀርመን ኣለና ኣብ ቱርኪ ኣለና ፋሕ ኢልና እንታይ ደኣ ኢና እሞ ክንብል ደኣ ንሕና ከቢድ እዩ። ግን ዝኾነ ኮይኑ ንሕና ኣብዚ ብደይ መንነት ብደይ ሃውያ ናትካ እትነብረሉ ነገር የለን። ኩሉ ግዜ ወዲ ሰብ መንነት ኣሎ። ኩሉ ሰብ እዛ ዓባይ ህንዲ ትርእይዋ ዘለኹም ዓባይ ህንዲ ቢልዮን ህዝቢ ዝሓዘታ ዝዓበየት ናይ ዓለም ኣብቲ ናይ ሃይማኖት ኣብቲ ናይ ኣውራጃ ወይ ኣብቲ ናይ ኣቀማምጣ ወይ ኣብቲ ናይ ቀቢላ ነንበይኖም እዮም። ግን እዞም ዝበዝሑ ህዝቢ ግን ኣብታ ኢንድያ ክትመፅእ ከላ ሓንቲ መንነቶም ኢንድያ እዮም ዝብሉ። ንሕና ከዓ ሃገር ኩሉ ጉራሙራ እዩ። ኣብ ኤሪትራ ንዓና ጉራሙራ ህዝቢ እዩ ዝቕመጥ። ንሕና ጥራሕ ኣይኮናን ተቐማጦ ዘለና፣ ጉራሙራ ዝኾነ ህዝቢ እዩ ዘሎ። እዚ ኩሉ ጉራምራ እዚ ከዓ እተን ክልተ ዓበይቲ ሃይማኖት ዝበሃላ እስልምናን ክርስትናን። ስለዚ ወዲ ሰብ ኩሉ ግዜ ክዛረብ እንከሎ መን እየ ኣነ ክብል ከሎ ብነብሱ እዩ ዝጅምር እምበር ብሃገሩ ይኮነን። ነብሱ እንተሒዙ ስድርኡ ፍሊጡ ማለት እዩ። ስድርኡ እንተፍሊጡ ከዓ ቁሸቱን ህዝቡን ከፍልጥ እዩ። ስለዚ ዝኾነ ኮይኑ እቲ ኣገላልፃ ብዲናዊ ኣገላልፃ ገይሮም ዝገለፅዎ ክቡራት ኣሕዋት ክእለት ፍልጠትን ናይቲ ዲን ስለ ዝነበሮም ብኡ ገይሮም ክገልፅዎ ክኢሎም። ኣነ ግን በቲ ዝገልፆ ዘለኹ ኣብዚ ናይ ግዝያዊ ወይ ኣገላልፃ ከይኮነ ስኒ ከምቲ ናቶም ፀምበልታ ወይ ፀምለልታ ዘይብለይ ብዲን ስለ ዝኾንኩ በታ ናይ ግዝያዊ ወይ ከዓ ዓለማዊ ኣመላልሳ ገይረ እየ ዝምልሾ ዘለኹ። ምክንያቱ ሃውያ ኩሉ ግዜ ወዲ ሰብ ሃውያ ወይ መንነት ዘይብሉ ኣይወፍርን እዩ። እታ ብዓረቢ ሃውያ ንብላ ዘለና እምበር እታ ቀንዲ ብትግርኛ መንነት፣ እታ ብእንግሊሽ ከዓ ኣይደንቲቲ። ሕጂ ብዙሕ ሰብ ክፈልዮ ኣለዎ። ዜግነትን መንነትን ክፈልዮ ኣለዎ። እቲ ዜግነት ኣብ ዝኾነ ከይድካ ክትወስዶ ትኽእል ኢኻ። እታ መንነት ግን መበቆል ኢኻ። እታ መበቆል ኢኻ ክትዛረብ ከለኻ ሕጂ መን እየ ክትብል ከለኻ ብነብስኻ ኢኻ ጀሚርካ ናብቲ ሃገርካ ተልግስ፣ ኣብቲ ሃገርካ ኩላህና ፋሕ ኢልና ግን ብዙሕ ሽግር ናይዚ ቅልውላው ናይ መንነት ተረኺቡ ኣሎ ህዝቢ ኤርትራዊ። እቲ ዝቕመጦ ዘሎ ዓዲ ከም ዓዱ ገይሩ ወሲድዎ ደኣ እምበር ኣጋይሽ ኢና። ኣብዚ ስደት ዘለና ሕጂ ኣጋይሽ ኢና፣ ነበርቲ ይኮና። ስለዚ እታ ቀንዲ ሃውያ ናትና መንነትና ምሳና ከይንርስዓ ሒዝና ስለ ንኸይድ ዘለና ከዓ ናብ ደቅና ናብ ደቂ ደቅና ይሓልፍ ኣሎ። ምክንያቱ እቲ ስደት እንዳነውሐ ስለ ዝኸደ ከምዞም ዝጠፍኡ ናይ ጸለምቲ ኣሜሪካ ጠፊኦም ድሕሪ 5 6 ዓመት መን ኢና ዝበሉ ከምኡ ከይኮኑ ደቅና እውን ፍርሓት ሒዙና ኣሎ ሕጂ። ስለዚ ኣነ ኣሕዋት እቲ ናተይ ኣገላልፃ ክገልፆ ዝኸኣልኩ ምስዚ ሕጂ ዘሎ ዓይነት ገይረ ደኣ ዝገልፆ ዘለኹ እምበር ከምዚ ሸኽ ብርሃን ወይ ሸኽ መሓመድ ዓብደላ ወይ ሓብና ሸኽ መሓመድ ዓብዱ ዝገለፅኩሞ ኣይኮነን። ስለዚ ስኒ ኣብዚ ኣሕፀር ከብሎ እየ እሞ ፅን ኢለ ክሰምዓኩም እየ። ኣብቲ ክእለት ወይ ሕቶን መልስን እንተሎ ነንሕድና ክንምልሾን ወይ ክንዘራረብ። የቐንየለይ። جزاكم الله خير أستاذ محمود سفر. ጽቡቕ ዘረባ ተዛሪብኩም፣ ጽቡቕ ኣስሚዕኩምና። جزاكم الله خير. በርዱ እቲ መግለጺ ካብቲ ንስኹም ድበልኩሞ ርሑቕ ኣይኮነን። ጥራሕ እቲ ደረጃታት ትገበሩሉ ዘም መሻይኽ፣ ከምኡ እውን ከምቲ ዝገለጸልና ሼኽና ሼኽ መሓመድ ዓብደላ ከምኡ እዩ ነይሩ። ሼኽና ሼኽ ብርሃን፣ ጽቡቕቲ ዘረባ ተዛሪቦም ኡስታዝ ማሕሙድ ሰፈር። ዜግነትን መንነትን ነንበይኑ እዩ። መንነትን ነንበይኑ እዚኣ እያ። ትምህርቲ እያ። ዓባይ ዘረባ እያ። ዓባይ ትምህርቲ። ከምኡ እዩ ከዓ ምስ ዓበይቲ ኮፍ ክትብል ከለኻ ያ ሰላም። ትመሃር ኢኻ። በዚኣ ሕጂ ክትቡና ንስኹም። ሕራይ፣ ኣነ እንኳዕ ደኣ ዘረባ ጥዑም ዝሰማዕናዮ። ሼኽ መሓመድ ዓብደላ እውን እዚ ናይ ሃይማኖት ነገር በርዶ ኣብሪህዎ። ላኪን ኣነ ኣብዚ ነገር እዚ እውን ርእይቶ ኣለኒ። ርእይቶ ኣለኒ። መንነትና ንሕና ኤርትራውያን ካብ ኮና፣ ኤርትራ ካባና ትደልዮ ነገራት ብዙሕ ኣሎ። እዚ ከዓ ሓታ ሸሪዓ ዝድግፎ ነገር እዩ። ከመይ በለኒ? እቲ ብዙሓት ኤርትራውያን መንእሰይ ድሕርና ተወለዱ ማለት እዮም። እንታይ እዩ መንነትኩም፣ እንታይ እዩ ዜግነትኩም ትብሎ ከለኻ፣ ኤርትራዊ ኢሉ ክነግረካ ከሎ ልቡ እንዳተሰበረ። ኣነ ሓበሺ ክብለካ ከሎ፣ ኣነ ኤርትራዊ እየ ክብለካ ከሎ ልቡ እንዳተሰበረ እዩ። ርእሱ ሓፍ ኣቢሉ ኣነ ኤርትራዊ እየ ድብል ውሑድ እዩ። ወኩሎም ሸባብ ካሰተን ኣብ ድወል ኸሊጅ ዝዓበዩ ወይ ኣብ ኣሜሪካ ኣብ ዝኾነ ወፃእ ዝኸዱ ኣነሲ ኤርትራዊ እየ ኢሉ ኣፉ መሊኡ ዝዛረብ ውሑድ እዩ። ወኣይግደሱን እዮም በርዱ እዞም መንእሰይ ብዓዶም። ዓዶም እንታይ እዩ? ዓዶም ብኸመይ እዩ ተመስሪቱ? ዓዶም እዚ ኩሉ ሰራዊት 35 ዓመት ተዋጊኡ ናጽነት ዝረኸበ ታሪኹ ኣይፈልጡን እዮም። ወክንዲ ምንታይ ዓዶም ሃፍታም ከም ምዃኑ ብዓሳ ድዩ፣ ብፒትሮል ድዩ፣ ብወርቂ ድዩ፣ ብንፋስ ድዩ ኣይፈልጡን። እዚ ሃፍቲ እዚ ናቶም ከም ምዃኑ ኣይስምዖምን እዩ። ዓድና መፂና ክነመዕብሎ ኢና ዝብል ሕልነት የብሎምን። ኣነስ ተማሂረ እየ፣ ዶክተር ኮይነ እየ፣ ኣብ ፅቡቕ ከብፅሖ እየ ንሃገር ዝብል የለን። እዚ ልልኣሰፍ ኣብ ተስፋ ምቁራፅ እዩ ዘሎ እዚ መንእሰይ እዚ። እዚ ከዓ ብሸሪዓ ጌጋ እዩ። ዓድኻ ኣማና እዩ ኣብ ክሳድካ። ረበል ዓለሚን ካብዚ መበቆል እዚ ገይርልካ መሬትካ፣ ገንዘብካ፣ ፍልጠት ኣብ ዓድኻ ዘሎ፣ ሃፍቲ ኣብ ዓድኻ ዘሎ ንማንም ሰብ ክትገድፈሉ ኣይግባኣካን እዩ። لذلك ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም من قتل دون ماله فهو شهيد። ሓቀይ ንሕና ዘረባና ምስ ሃይማኖት ክገራጨው እንከሎ ከም ዝበሎ ሸኽ መሓመድ ኣብ ሃይማኖት ኢኻ ትዝንብል። ቀዳማይ ነገር ሃይማኖት። ላኪን ዓድኻ ምን ኢልካ፣ ሓደ ሰብ ገንዘበይ ክወስዶ እንድሕር መፂኡ ክህቦ ዶ ኣይህቦን ኢሎም ሰይድና መሓመድ ዓለይሂ ሰላም ኣይትሃቦ። ገንዘብካ ከይትህብ። መሬትካ እዚ ኤርትራ ብዶብ ዝተበለ ዝኾነ ፀላኢ መፂኡ ክወስዶ እንድሕር መፂኡ ከይትህብ ገንዘብካ። እዚ ሪኢኻ ኣለኻ፣ ብደረጃ ናይ ሸሪዓ እየ ዝነግረካ ዘለኹ። ጀሚል። መፂኡ ገንዘብካ ክወስዶ፣ መሬትካ ክሕድገልካ፣ መሬትካ ከይትህብ። ተማወተሉ መሬትካ። ጠይብ ኢልካ መሬት ገንዘበይ ክወስዶ እንድሕር መፂኡ ከይትህቦ፣ ተቐቲልኒ ኸ? ተዋጋእዮ። ተዋጋእዮ ኢሎሞ ሰይድና መሓመድ። فإن قاتلني قاتله ኢልካ። طيب فإن قتلني እንድሕር ቀቲልኒ ኸ? ደመይ ተፈሲሱ ኸ? أنت في الجنة። ንስኻ ኣብ ጀና ኢኻ። እንድሕር ንዕኡ ኸ ቀቲለዮ ኸ ኣነ ንሱ ብሓዊ ጀሃነም እዩ። እዚ ያ ሓቢቢ ኣብ ምንታይ እዩ ዝብገስ? ኣብ ገንዘብካ ናይ ስድራ ቤትካ ይኹን፣ ኣብ ገንዘብካ ናይ ብሄርካ ይኹን፣ ኣብ ገንዘብካ ናይ ዓድኻ ይኹን፣ ኩሉ እዚ ኣብኡ እዩ ዝብገስ። ስለዚ እዞም ሸባብ ናህና ናቶም ነዚ ነገር እዚ ዓዲ ኣለኩም ኢልና ክንምህሮም ግዴታ እዩ። ኣብ ኣሜሪካ ይወለዱ፣ ኣብ ፍራንሳ ይወለዱ፣ ኣብ ኣውስትራልያ ይወለዱ፣ ኣብ ድወል ኸሊጅ ይወለዱ፣ እዚ ኣማና ናይ ወለዱ ከፍልጦም ኣለዎ። ከምቲ ስኻ ሒዝካ ደቅኻ ንመካ ወመዲና ትወስዶም፣ እዚ እዩ ሃይማኖትኩም። መዲና፣ መካ ሙቀደሳት ናህና እዩ። ዓድኻ ድማኒ ገንዘብካ እዩ። እዚ ድማ እዩ ደቀይ መዓረይ፣ በዓል ዓብድራሕማን፣ በዓል ያስር፣ ዓድኹም ዓብዪ ዓዲ እዩ፣ ወዓድኹም ኤርትራ እዩ ኢልካ ክትምህሮም ዝግብኣካ። ዳሕራይ ድማኒ እዚ ንሕና ኣብ ዓድና ዘሎ ሕጂ ኣብ ስዑድያ ኢና ንሕና ዓቢና። ايش جنسيتك ክንብል ከለና ኤሪትሪ። ሕብእ ይብል። ሕብእ ኢልና ኤሪትሪ ንብል። ላ። ሰሒሕ ሓበሻና ኣይሃድምን እዩ ካብ ጅንስያ ናቱ። ላኪን ኣፉ መሊኡ ኤሪትሪ ክብል ኣየለን። ይስከፍ። ይስከፍ። ኤሪትሪ በል። ንሕና ኤርትራውያን ጀጋኑ ኢና። ካብ ኣራቢጣ ኣልእስላሚያ ጀሚርካ በዓል ኣብራሂም ሱልጣን፣ በዓል ከቢሬ፣ በዓል ፉላን ወፉላን እዚኣቶም፣ ሓምድ ዓዋተ ኢድሪስ፣ እዚኦም ኩሎም ጀጓኑ እዮም። ሪኻ ኣላ? ሕጂ እዚ መንግስቲ እዚ ኣሉ እምበር ኣቢልና ዘሎ ረቢ የህድዮ። هل يجوز ረቢ የህድዮ ክንብል? ረቢ የህድዮ። ወላሂ نسأل الله أن يصلح እዞም ሰባት እዚኣቶም። እታ ንብል ካናኻ። እምበረይ ኤርትራውያን ጅግና እዩ። ታሪኽ ተትንብብ ናይ እዞም ፊዳኢይን ዝገበሩ ነገር ክትንብብ ከለኻ ሓደ ጥራይ ጅግና፣ ያዕኒ የዝደህመካ፣ ይገርመካ። ኢዘን ርእስኹም ሓፍ፣ እዚ ዛንታ እዚ ንሕና ተደይ ንመሃሮ፣ ተደይ ምሂርናዮ ንደቅናስ ከመይ ገይሮም ክፈልጡ እዮም? ሓቀይ? እዚኣ ሙሂማ እያ። እዚኣ ኤርትራዊ ክበሃል ከሎ ኣነ ኤርትራዊ እወ ትብል ኣለካ። ወኤርትራ ድማ ሎሚ ተደይ ተዓርያ ጽባሕ ክትዕረ እያ። ጽባሕ ኣይተዓረየትን ድሕሪ ጽባሕ ክትዕረ እያ። እዚ ሕልና እዚ ሼክ ተውፊቅ የስሕቐኒ ነይሩ። ተውፊቅ ኣሳይቕ ኣብዚ ኣሎ፣ ድሓን ይሃሉ። ንሕና ዒድ ምስ ኮነ ያኒ ዓባይካ እንታይ ይብሉ? ለብዘበን ዒድ ሲ ኣብ ስዑድያ ኣሕሊፍና ኣለና፣ ንዓመታ እንሻኣላህ ድማ ኣብ ዓድና። ከምኡ ካብ ንብል 40 ዓመት ኮይኑ ኢልኒ። ደሓን ወላ 80 ዓመት ይኹን፣ ወላ 120 ይኹን፣ ምንም ሽግር፣ ላኪን ክንምለስ ኢና ዓድና። ኣነ ተደይተመለስኩ ዓብዱልዋሃብ ወደይ ክምለስ እዩ። ዓብዱልዋሃብ ወደይ ተደይተመሊሱ ወዱ ክምለስ እዩ። እዚ ክህልወና ኣለዎ። على الأقل وأنذر عشيرتك الأقربين። ፅባሕ ንጎሲ ረቢ ተሓቲትና ሲ እዛ ዓዲ እዚ ኣነ ሂበኩም እንታይ ሰሪሕኩም ክብለና ከሎ ሲ ሰሪሕና። ከምዚ ጌርና ንብል። ከምዚ ጌርና ንብል። ኣነ የረጋግፅ እየ። ያዕኒ ዘይተሰውኣሉ ስድራ ቤት ነዚ ሃገር ሲ የለ ክብለካ ክእል እየ። ኣኪድ ካብ ስድራ ቤትኩም ዝተሰውእ ኣሎ። ምእንቲ ንሃገሩ ዝሞተ ኣሎ። ኣነ ከዓ ዓብዱ ሓወይ ሞይቱ እዩ። ኣብዚ ረቢ ርሓመሉ ብረት ተሰኪሙ ንዓድና ክብል ሞይቱ እዩ። ስብሓን ዓብዱ ሓወይ ካብቶም ሰገድቲ ሰላት እዩ ነይሩ፣ ሰግድ እዩ ነይሩ። ረቢ ርሓመሉ። ወክንደይ ተጋደሎ ሰግዱ ነይሮም። ሰሒሕ ኣብቲ ኒዛም ፈቆድ ኣይኮነ ክትሰግድ ከም ድላይካ፣ ላኪን ዝሰግዱ ከዓ ነይሮም። ሕጂ ኣነ እንታይ ክብል ደልየ፣ ካብ ጉይ መዓል ክሳድ ምሓዝ። እዚ ናይ ምንነት ንሕና ክንዕቆ የብልናን። ሕማቕ መንግስቲ ረቢ ኣብተልይና፣ ላኪን እዚ መንግስቲ እዚ ነበራይ ኣይኮነን፣ ክሳዕ የውም ኣልቅያማ ክኸይድ እዩ። ላኪን ዓድና ኣሎ፣ ኣይጠፍእን እዩ። وأن الأرض لله يورثها من يشاء من عباده። ላኪን ጥራይ ንሕና ኣብ መንጎናን ኣብ መንጎ ረቢን ንዕሪ። ቀደምሲ ሱልጣን ኣብ ኢድና ነይሩ። ጀብሃት ተሕሪር በዓል ሳቢ ኣስላም እንዲዮም ነይሮም። ረብል ዓለሚን ኣሕዲግዎም ንኻልእ ሂቡ። ክቡር ጎይታ ሱልጣን ኣብ ኢድ ረቢ እዩ ስብሓነ ወተዓላ። ስለዚ ዓድና ኣይንረስዕ፣ ዓድና ኣይንረስዕ፣ ዓድና ኣይንረስዕ። ባረከላሁ ፊኩም ሼኽና። ጠብዓን ሼኽ መሓመድ ካብታ ዝበለና ሼኽ ብርሃን፣ እቶም መንነት ናቶም ዝነፅጉ ዘለዉ ሰባት ወይ ደሕፍሮም ዘሎ ንዓኣቶም እንታይ እቲ ኣስባብ ናቱ፣ ከመይ ጌርና ክንዕኡ ክንዕርዮ ይግብኣና? ወላሂ ኣነ ድነፅግ መንነቱ ዘሎ ኮይኑ ኣይስምዓንን። ግን እንታይ እዩ ሽግር ዘሎ? ድሕሪ ሕጂ ርኢኻዮም፣ ኣነ እኳ ሕጂ ጸብጻብ የብለይን፣ ክንዲ ምንታይ እዮም ኤርትራውያን ኣብ ስደት ተወሊዶም ዘለዉ? ናይቶም ካብ ሃገር፣ ከምዚ ንሕና ካብ ሃገርና ኢና ወፂና። ማይ ናይ ሃገርና ስለ ዝጠዓምና፣ እቲ ተኣሽሙ ሃንቀውታ ናይ ሃገርና፣ እቲ እንቲማእ ናይ ሃገርና ብብርቱዕ ከማን ኣሎ። ላኪን እቲ ሽግር ዘሎ እቶም ኣብ ስደት ተወለዱ። እቶም ኣብ ስደት ተወሊዶም ዘለዉ ክልተ ዓይነት እዮም። ኣብቲ ስደት መንነት ዘይህብ ወይ ዜግነት ዘይህብ ዝተወለዱ፣ ወሃገራት ዜግነት ትህብ ድማ ኣብኡ ተወለዱ ኣለዉ። እቶም ኣብዚ መጀመርታ ዝጠቐስኩም ድሕሪ ርኢኻዮም፣ ያኒ ክብለካ ክእል ኣነ ላንጋ ላንጋ ኮይኖም። ላ ናብ ኤርትራ ተኣሽሙ እንቲማእ ክገብሩ ኣይከኣሉ፣ ወላ ኣብቲ ሃገር ተወለድሉ ተኣሽሙ እንቲማእ ክገብሩ ኣይከኣሉ። ሊኣኑ ኣብቲ ሃገር ተወሊዶም ዘሎ ከምዚ ዓንተ ወይ الأستاذ الكبير محمود سفر ዝጠቕሶ ዝነበረ፣ በዓል ስዑድያ ብወረቐት ኣቢሎምና ዝብለካ ነበረ። እወ፣ እስኻ ኣጅነቢ ኢኻ፣ እስኻ እንተ ኣሽሙ ኢኻ እንዳተባሃሉ፣ ሕጂ እንታይ ኮይኖም? ጸሊኦሞ ነቲ ሃገር ዝነበሮ። ኻላስ እንታይ ኢና ንሕና ሃገር ናብ ኤርትራ ተበልካያ ማኒ ከምዛ ትሪኣ ኣለኻ ሃገርና እሾኽ ኮይኑ። ሕጂ እንታይ ኮይኖም? ላብዚ ወላብዚ ኮይኖም፣ ማሕዩሪን ኮይኖም። ሕጂ እዚኣቶም ክትሪኦም ከለኻ ወላሂ የሸፍቑኻ እዮም። ኣብቲ ሃገራት ካልእ ድማኒ ከምዚ በዓል ኡስታዝ ማሕሙድ ሰፈር ኣብ ጀርመን ዘለዎ፣ ኣብ ካናዳ፣ ኣብ ኣሜሪካ፣ ኣብ ኦሮባ ብሰፊሑ ተወለዱ፣ ኣብኣ ክውለድ ከሎ እታ ወረቐት ዜግነት ይህብዎ እዮም። ወዲ ሃገር ኢኻ እዮም ዝብልዎ። ወኩሉ ተኣሽሙ መሰል ናቱ ድማኒ ምሉእ መሰል ኣለዎ። ሕጂ እንታይ ይኸውን እዚ ቆልዓ ክውለድ ከሎ? "ኦ፣ ኤርትራዊ እኳ ኢኻ እስኻ፣ ቀንዲ ሃገርካ ኤርትራ እዩ" ትብሎም። ሕጂ ከምኡ ምሽ ትብሎ ኣለኻ? ግን እንታይ ይርኢ ኣሎ? እታ ቀንዲ ሃገርካ ትብሎ ዘለኻ ወላ ሓንቲ ትህቦ ነገር የብላን። ወላ ያኒ ሓታ ከማን ደኹርዕ ነገር ክርኢ ኣይከኣለን። ሕጂ እንታይ ይኸውን ኣሎ? ሕጂ ኣነ ገሊኦም ሰሚዐዮም ደቅና፣ ሕጂ ገሊኦም ኢልካ ንሕና ደቂ እንግሊዝ ኢና ንሕና፣ ደቂ ብሪጣንያ ኢና እዮም ዝብሉኻ። ንሕና ብሪጣንይን ኢና። እዚ ያኒ ብግልፂ እዩ እዚኣ። ጠብዓን እቲኣቶም መልሓሶም በሊሕ እዩ። እንታይ እዮም ዝብሉ? ብግልፂ እዚ ንዓኹም ደኣልኩም ዝብፅሓኩም መሬ ንዓና ኣይብፅሓ፣ ንሕና እዚ ሃገርና ብለካ። للأسف። ሊኣኑ እንታይ እዩ እቲ ሃገር ዘለዎ ኩሉ ነገር ይህቦም ኣሎ። ሕጂ እሱ ይኮነን ሽግር ዘሎ። እቲ ሽግር መዓስ እዩ ዝመፅእ ዘሎ? እቲ ሽግር እንድሕር እዚኣቶም እንድሕር ኣብ ተኣሽሙ ኣትዮም፣ ኣብ ውትህድርና እንድሕር ኣትዮም፣ ኣብ ሰራዊት እንድሕር ኣትዮም፣ ፅባሕ ንግሆ ንሕር ገለ ተረኺቡ ኪድ ንዓ ትዋጋእ ክብሎ እዮም። እንታይ ክኸውን እዩ እዚ ቆልዓ እዚ? ንእስላማይ ክዋጋእ እዩ። ክዋጋእ እዩ። ከም ዝተረኸበ ኣብ ኣሜሪካ። ኣይዋ፣ ርኢኻ ኣለኻ። ስለዚ እቲ ሃገርካ እንድሕር እቲ ሕንቃቐ ናይ ሃገር እንድሕር ደይህበካ ኮይኑ፣ እቲ ግቡእካ እንድሕር ደይህበካ ኮይኑ፣ እቲ መሰልካ እንድሕር ደይህበካ ኮይኑ፣ እንታይ ኢኻ ትኸውን? ነቲ ዝህበካ ኢኻ፣ ንዑ ኢኻ፣ ምስኡ ኢኻ ትኸውን። እዚኣቶም ማኒ ኣብኡ እዮም ተወሊዶም። ሕጂ ንሕና ኣብዚ ዓብዪ ሽግር ኣለና። ስለዚ ኣነ እንታይ እየ ዝብለካ፣ ነፂጎም ክትብል ከለኻ፣ እቲ ምንፃጎም፣ ወላሂ ኣነ ከም ዝሪኦ ዘለኹ ምኽንያት ኣለዎም። እንታይ ኢኻ፣ እዚ ሃገርኩም ከምዚ ትብሎ ዘለኹም ህውከት ብህውከት፣ እስኻትኩም ከማን ካብኡ ለቒቕኩም ወፂኹም ዘለኹም፣ እንታይ ንዓና ክኾነና ይብለካ? እንታይ ኢኻ ክትብሎ? መልሰኒ ይብለካ። እወ፣ ሕጂ እንታይ እዩ ዘሎ? ምእንቲ ነዚ ኣብ ልቦም ከተስፍረሎም ምእንታን ክንደይ ቃልሲ ከድልየካ እዩ። ቀዳማይ ነገር ብንኣሽትኦም ከለዉ ናብቲ ሃገር ክትወስዶም ኣለካ። እቲ ሃገር ክርእይዎ ኣለዎ። እቲ መበቆል ናይ ኣቦኦምን ናይ ኣዲኦምን ክርእይዎ ኣለዎም። ኣቦሓጎታት፣ ዓባያት ከይዶም ክርእዩ ኣለዎም። ምስኣቶም ርክብ ክህልው ኣለዎ። ኣነ ልልኣሰፍ ክብለካ፣ ክስታን ኣብኡ ከምዚታት ኣለዎም። ንደቆም ከም ስርዓት፣ ሓታ ኣብቲ ናይ ታሽሙ ኤርትራውያን ከም ምዃኖም እዚ ናይ ብጣቓ ገምታት የውፅእሎም እዮም። ላኪን ንሕና ዳርጋ ኣብኡ ኣይኮነን። ላኪን ዓለ ኩሊ ሓል እዚ ጉዳይ እዚ ኣጨኒቕዎ ዘሎ እኑ ኤርትራዊ ኣብ ስደት ዘሎ ነዊሑ እቲ ስደቱ። ቀደም ኣብ ግዜ ደርጊ እቲ ስደት ክወፅእ ከሎ ምኽንያት ነይሩ። ሕራይ እቲ ሃገር ናፃ ወፂኡ። ናፃ ወፂኡ ዋላ ይወፀን ክትብል እንታይ ኢኻ ክትብል ይሕይረካ እዩ። ስለዚ ንሕና ኣብዚ ዓዘቕቲ እዚ ኮይንና ኣለና። ስለዚ ነዚ ምእንትን ክተብል ምእንታን ክንደይ ቃልሲ ከድልዮ እዩ፣ ክንደይ ልጃን ከድልዮ እዩ። ምእንቲ ነቶም ደቅና ኣብ ስደት ተወሊዶም ዘለዉ ኤርትራውያን ከም ምዃኖም፣ ቀንዲ ሃገሮም ኤርትራ ከም ምዃኑ፣ ይብፅሖም ከም ምዃኑ፣ ያኒ ሕጂ እዚ ግዜ ደኣ ኣሎ ኮይኑ ሽግር ተረኺቡ እምበረይ፣ ሙስተቅበለን ክመሓየሽ ከም ምዃኑ እዚ ክተብፅሓሎም ምእንታን ክንደይ ከቢድ ዝኾነ ቃልሲ ከድልዮ እዩ ንብለካ። ነያና ክትብኦ ኢኻ፣ በስ ንእሽተይ ኣላትኒ። ማዕለሽ። ንሕና እውን ነዚ ሃገርና ኣይንንዓቆ። ፓስፖርት ናይ ኤርትራ እውን ኣይንንዓቕ። ፓስፖርት ናይ ኤርትራ ክቡር ፓስፖርት እዩ። ብሰራሓ እዚኣ ሓቂ ክንዛረብ ግዴታ እዩ። ፓስፖርት ናይ ኤርትራ ኣነ ዳርጋ ያኒ 10 መንግስታት ወላ 20 መንግስቲ፣ 25 መንግስቲ ዘይረሉ እየ። ፓስፖርት ናይ ኤርትራ ሙሕተረም ፓስፖርት እዩ። ክብረት ዘለዎ ፓስፖርት እዩ። ንሕና ንሓይሽ ካብቶም ኣብ ዓድታት ውግእ ዘለዎም እከለ እከለ ከይበልኩ ኣብ ካልእ ዓዲ ክትበልዕ ኣይትኽእል፣ ክትሰቲ ኣይትኽእል። ለይትን ቀትርን ይድብደቡ ኣለዉ፣ ትሪኦም ኣለኻ ኩናት። ንሕና ዓድና ሰብ ደቂሱ ሓድር ኣሎ። ኣብ ዓድና ስርቂ የለን። ዝሰርቕ ኣዲቦሞ እዮም መንግስቲ ጢት እናገበሩ። ሰርቕ ጢት ታክ ተወዲኡ እዩ እዚ። ጓል ኣንስተይቲ ካብ ዓዲ ገለ ናብ ዓዲ ገለ ከይተተንከፈት እያ ትገይሽ። እዚ ሓቂ ክንምስክረሉ ግብኣና። እዚ ደቅና ይፈልጥዎን እዮም፣ ክነፍልጦም ግብኣና። ገሊኡ ሰብ ፓስፖርት ዘይብሉ ኣሎ፣ ብዱን ዝበሃል። ንስኻ ፓስፖርት ኣለካ፣ ኣልሓምዱሊላህ፣ ጅንስያ ኣለካ። ወላ ድኹም ይኹን፣ ወላኪን ጅንስያ ኣለካ። ኤርትራዊ ኢኻ ንስኻ፣ መንነት ኣለካ። ታሪኽ ክዝከር ኣለዎ። ታሪኽ ናይቶም ጅግናታት ናይ ሃገርና እዚ ክዝከር ኣለዎ። ኣይዋ። ክፈልጡ ኣለዎም። በዓል መን እዮም ዘብልዎ ነብሩ። እዚ ኩሉ ኢኻ ኣለኻ። ክፍለጥ እዩ፣ ወሓታ ክፍለጥ ኣለዎ። እቲ ፓስፖርት እውን ሙሕተረም ዝኾነ ፓስፖርት እዩ። እዚ ሸሃዳ ሊላ፣ እዚ ክንምስክር ኣለና። ጀሚል። ሓቀይ ወላ ላ? ሰሒሕ። ናም። ጀዛከላ ኸይር። ግዜ ከይኣኽለና እንከሎ፣ ኡስታዝ ማሕሙድ? ኣለኹ፣ ኣለኹ። ኣለኹ፣ ጽቡቕ። ሕራይ፣ ጽቡቕ። ያኒ ጀሚል። ጠብዓን ከመይ ጌርና እቲ መንነት ናይ ደቅና ኣብ ስደት ብፍላይ ዘለዉ እቶም ተወለዱ ይኹኑ ወይ እቶም ዝሰገሩ ናብ ስደት እቲ መንነት ናቶም ከመይ ጌርና ነጽንዖ ዝብል ሕቶ እዩ ዘሎ ሕጂ። መቸም እንታይ ኣሎ ዘሎ መስለካ፣ ቅድሚ ለባማት፣ ብዙሓት ለባማት እንድሕር ኣቲኻ ዓሻ ማሻ ኢኻ ትስራሕ። እንታይ ማለት እየ? ቀዳማይ ነገር መንነተይ ኤሪትራዊ እስላማይ ጀበርቲ እየ። ኣብቲ ናይ ጀበርቲ እንታይ እዩ ዝብል? ከምዚ ሓደ ካብ ሓደ ዝበልፅ የለን ኣብቲ ተዓባበያ እዩ ዝረኽቦ። ግን ዑለማ ሸኻኑ ክቡራት ስለ ዝኾኑ ኣብቲ ባህልና ኣብቲ ተዓባብያና ሕሉፍ ሓሊፈን ኣዴታትና ቁርኣን ከብፅሓና ከለዋ ኣቦ ሸኽና ስጋ ንዓኹም ዓፅሚ ንዓይ እየን ዝብላና ነይረን። ስለዚ እዞም ንኣሽቱ ደሓን ክብሎም ኣሕዋተይ ዕብይ ክብል ይኽእል እየ ካብኦም በር ዕብየት ናይ ሓንገል ክህልዎም ይኽእል እዩ። ኣብኦም ምልስ ኢለ ክምልሸልካ እየ ድሓር ናብቲ ዝሓተትካ ንክኸይድ። መጀመርታ ደቅና ዝብል ከይኮነ ሸኽ ብርሃን ከላልየኒ ከሎ መንነት እዩ እታ ዝገበራ። እሳ ከዓ እታ መንነት ብየማኑ ብፀጋሙን ሒዙ ዓበይ ዓዲ እዮም ኣነ ከዓ ዓዲ ቆራ እየ ድብል። እዚ ኣገላልፃ እዚኣ መንነት ኣገላልፃ። ሓደ ወዲ ሰብ ነብሱ እንድሕር ፈሊጡ ስድርኡ እንድሕር ፈሊጡ ቁሸቱ እዩ ዝፈቱ። ቁሸቱ ዝፈቱ ከ እንታይ ይፈቱ? ወረዳ ናቱ ይፈቱ። ወረድኡ ዝፈትዎ ካብ እንታይ ይፈቱ? ኣውራጅኡ። ድሕሪ ኣውራጃ ከዓ ሃገር እዩ ዝመፅእ። ስለዚ ኩሉ ግዜ በቲ ናትካ ቁሸት ኢኻ ትጅምር። ዓዲ ቆራይ፣ ዓበይ ዓዲ፣ ዓዲ ሓደ እንዳበልካ። ግን እቲ ታእሲስ ናትካ ከዓ ካብ እንዳ ክስቶ ትብል ስለ ዘለኻ ኣብቲ መንነትካ ኢኻ ትገልፅ ዘለኻ ማለት እዩ። ዝኸበሩ ኣሕዋት ኩሉ ተዛሪቦሞ እዮም። ግን እቲ ናትካ ሓቲትካኒ ዘለኻ ንክምልሽ እዚ ናትና ግቡእ እዩ። ኣንተዎ ፍልይ ኢለ ተዛሪበየን ነይረ እየ ዜግነትን መንነትን ዝብል። እዞም ደቅና ወሲዶም ኣለዉ። እሶም ኣይኮነ ንሕና እውን ወሲድና ኣለና ኣብ ደገ ዘለና ፓስፖርት። ኣብ ዝኾነ ከድካ ዜግነት ክትወስድ ትኽእል፣ መንነት ግን ኣይውሰድን። መንነት ይፍጠር እዩ ምሳኻ። ምሳኻ እዩ ዝኽለቕ። ጠባይካ፣ ኣካላትካ፣ ዕድሜኻ፣ ሞያኻ፣ ትውልድኻ፣ እዚ እዩ እቲ መንነት። ከምኡ እንዳበለ ከዓ ናብቲ ቀንዲ ዝመፃኻዮ መሰረትካ ሃገር ይመርሓካ ማለት እዩ። ስለዚ ኣብ መንጎ እዚ ናሽናሊቲ ወኣይደንቲቲ ዝብል ዘሎ መንነትካን ዜግነትካን ክትገልፅ ከሎ ንደቅና ንሕና ኣጋይሽ ኢና። እዚ ጋሻ ከዓ መፂናዮ ዘለና መጋይሽ ሓቂፎምና። ኣብ ኣሜሪካ ኾን ኣብ ጀርመን ኾን ኣብ ዝኸድናዮ ከዓ ሂቦምና ኣለዉ እቲ ናሽናሊቲ ዝብል ክንቅመጥ። ግን ንሕና እሶም ኣይኮንናን ወይ ከዓ እሶም ንሕና ኣይኮኑን። እቲ ወደይ ወይ እታ ጓለይ እውን ክርኢ እዩ መን ምዃኑ፣ ኣብ ገዛኻ ክምህሮ እዩ መን ምዃኑ። መንነቱ ዝሓብእ ህዝቢ ኣበር ዘለዎ እምበር መንነት ኣይሕባእን። ብመንነትካ ኣይትኸብርን ኢኻ ወይ ከዓ ኣይትሓስርን ኢኻ። ላዕሊን ታሕትን መንነት የለን። ኩሉ ወዲ ሰብ በቲ ረቢ ዝኸለቆ መንነቱ ኮሪዑ ኣነ ካብ ከምዚ እየ፣ ንከምዚኦም ዝኣምሰሉ ሰባት ከዓ ይኸብር እየ ኢሉ ዳ እዩ ዝኸይድ እምበር ኣነ ዝበለፅኩ እየ ዝበሃል ትዕቢት፣ ኣናንያ ወይ ከዓ ተከብር ስለ ዝኾነ ረቢ ይፈትዎ። መቸም እቲ ፅቡቅ ጌርካ ምዝራብ ከሎ ምስ ወለዲ ምስ ኣሕዋት ንኣሽቱ ማለት እየ፣ ወለዲ እኳ ኣነ እየ ክኾን ዝኽእል ናባኻትኩም። ኡስታዝ መሓመድ ዓብደላ ወሸኽ መሓመድ ዓብደላ ሸኽ ብርሃን ስዒድ ስኒ ናብ ኣዳም ወይ ናብ ሃዋን ከየብፅሓና እኳ ፈሪሕና በቲ ዝጀመሮ ኣስማት ክፅውዕ ከሎ እዩ። ሸኽ ብርሃን ስዒድ ግን ኣብቲ ናይ መንነቱ ተኣማሚኑ እዩ ዝፅብፅቦም ነይሩ እዚኣቶም። እምበር ናብ ኣዳም ኤፋ ወይ ከዓ ናብ ኣዳምን ሃዋን ክበፅሕ ደልዩ ኣይኮነን። እዚ ሓደ ካብቲ ዓቢ ናይ መንነት እዩ። እዚ መንነት እዚ ሒዙ ዝኸይድ ሰብ ከዓ ኣብ ገዝኡ እዩ ዝጅምር። ኣብ ገዝኡ ከዓ እቶም ኣቆልዑት እዚ ዓድኹም ኣይኮነን፣ እንታይ ደኣ ስደት መፂና ንቕመጦ ዘለና፣ ሓቒፎም ሰላም ስለ ዝሃቡና፣ ወዲ ሰብ ከዓ ሰላምን ቅሳነትን ስለ ዝደሊ ኣብዚ ኢና ዘለና። ኣብዚኣ እዞም ኣቆልዑት ሕጂ ቁልሕ እንዳበሉ ኣብቲ ዝረኽብዎ ዘለዉ ደገ ከዓ ብቆርበቶም ይኹን ወይ ብዲኖም ይኹን ወይ ብገለ ይኹን ክፈልይዎም እዮም። ከይፈትዎ ክፈልይዎም እዮም። መን ኢና ክብሉ ክጅምሩ እዮም። ወላ ነቲ ወላዲ እንድሕር ደንጉይዎም ኣብ ገዛ ባዕሎም ክሓትዎም እዮም። መን እየ ኣነ ክብሉ። ስለዚ እቲ መምፅኢና ሃገር ገዲፍናዮ ዘለና ፈንፊንናዮ ኣይኮናን፣ ኣይፍንፈንን እዩ። ሃገርካ ኣይፍንፈንን እዩ። ዘይባላሶኻስ ባላሶኻ ክኸውን ኣይክእልን ይብልዎ። ኣብ ስደት ዘሎ ባላሶ ናትና ኣይኮነን። ዓዲ ቆራይን ዓብዪ ዓድን እዩ ናትና ዓዲ ሓደ። እዚ ቁሸት እዚ ከዓ ካብ ብሕጂ ትሒዝና ሃሁ ከነብሎም ክንነግሮም እና ኣለና። ልክዕ እዩ። ፖለቲካዊ ኣነባብራ ናይ ወዲ ሰብ ስስዐ ዘለዎ ስለ ዝኾነ ወዲ ሰብ ኤሪትራዊ ከም ዜግነቱን ከም ኤሪትራውን ኣብ ሃገሩ ክጭነቕ ጀሚሩ። እሱ ከዓ በቲ ናይ ስርዓት ኣተሓዛ ናይቲ ሃገር ስለ ዝኾነ እዩ። ነዚ ጭንቀት እዚ ክወፅእ ክብል ኣብ ስደት ከይዱ። ተሰዲድና ኢልና ንሕና ዓመታት እንዳፀብፀብና ከለና ደቅና ደቂ ደቅና ኣርኪቦምና። ኣብ ስደት ሕጂ ሳልሳይ ጀነሬሽን ወይ ሳልሳይ ዘርኢ ኮና። ደቅና ርኢናስ ደቂ ደቅና ንርኢ ኣለና። ግን ከምቶም ጸለምቲ ዝጠፍኡ ከይንጠፍእ ኣብ ገዛና ንረዳእዮም እንምሃሮም ንደቅና። ኣናንያ ኣይኮነ ወይ ንስኻ ኢኻ ዝበለጽካ ኣይኮንካን ክትብሎ፣ ትውልድኻ እዚ እዩ ክትብሎ ኣለካ። እዛ ትውልዲ ሒዙ ግን ንገዚኡ ከም ዘሎ ኣብዚ ክፈልጥ ኣለዎ። ክቡራት ኣሕዋት፣ እቲ ዕድመ እኳ ንእስ ትብሉ ኢኹም፣ ግን እቲ ዕብየት ኣለኩም፣ ናይ ሓንገል ኣዘራርባን ክእለትን። ከምቲ ዝበልኩኹም ከዓ ኣብቲ ተዓበኹ ተዓባብያ ሸኽና ዝበሉኻ ስማዕ፣ ዓሊም ዝበሉኻ ተቐበል ዝብል፣ እዞም ሰለስተ ዓበይቲ ሸኻኑ ናብ ሃገርና ክፅውዕ፣ ዓዲ ሰሓላ ኣብ ሸኽና ሸኽ ሓመድ ሰራጅ፣ ዓዲ ዓናግር ዝብልዎም፣ ከምኡ እውን ሸኽና ሸኽ ዓብዪ ዓዲ፣ ዓብዪ ዓዲ ሸኽ ኣደም ኣልኪናኒ፣ ወላ ተደይተቐበልኩሞ ደሓን ቁሩብ ክንነግረኩም፣ ከምኡ እውን ሸኽ ዓሊ ሙዘሚል ናይ ዓዲ ኢታይ፣ እዚኦም ዓብዪ ትርኢት ስለ ወይ ክብረት ስለ ዝነበሮም ወለድና ወይ ዓበይቲ ኣቦታትናን ኣባሓጎታትናን እንታይ እዩ እንዳበሉ ይሓትዎምን ይዛረብዎምን ነይሮም። እሞ ዝሓለፈ እዋን ኣነ ቁሩብ ንውሕ ኢሉ ኣብ ዩቱብ መሬት ትመስክር ትብል ኣውፅኤ ነይረ። እዛ መሬት ትመስክር ወይ መሬት ትብል ክብል ከለኹ ዝኾነ ወዲ ሃገር መሬቱ ኣብ ቀብሪ እያ ትምስክር። እንታይ ማለት እዩ? ወዲ ዓዲ ወደባት እንተኾይኑ ኣብኡ እዩ ዝቕበር። ኣብ ማይ ተኸላ ኣብ ግዜ ናይ ጥልያን እዋን እዩ። ማይ ተኸላ ሰራየ፣ ማይ ተኸላ ክብሎ ከለኹ ስጋዕ እዛ ዓብዪ ዓዲ፣ ዓዲ ሓሪ፣ ዓዲ እኒኦኮ ዓዲ ኢታይ ከይኸድኩ ዓናገር ዓዛርና፣ ከምኡ እውን ኣኮዶ ፈላሲ፣ ማእዶ፣ በራኽ ገለ ኢልካ እዚ ማይ ተኸላ ይፅዋዕ። እዚ ሓደ ወረዳ ማይ ተኸላ ይበሃል። ጥልያን ወተሃደርነት ከሎ ሓላፍነት መንግስቲ እንከሎ ጥልያን ከም ኣመሎም እቶም ካልኦት ሃይማኖት ናብ ሃገርና ዘለዉ ደፊኦም ደፋፊኦም ኣትዮም እዚ መሬትና እዮም ኢሎም። ንለባማት ኣቦ እንታይ ኢሎም? መሬት ትመስክር በሉ ኢሎሞ። ወተሃደር ጥልያን መፅዩ እታ መሬት ትመስክር ኣብታ ቀብሪ ከይዶም ክትምስክር። ንማንም ሳሕቲ ይኮነን ክፈልጦ ዝኽእል እዩ ቀባብራና። ከፈን ኣለና፣ ቂልባ ኣለና፣ ላሕዲ ኣለና። ኩሉ ፍልይ ዝበለ ካብቲ ናቶም መግነዝ ዝብሎ ብተንኮቦት ወይ ብሳንዱቕ ስለ ዝኾነ ናትና ፍልይ ዝበለ ቀባብራ። በዛ ቀባብራና እዚ ከዓ እዚ መንግስቲ ርእዩ ለልዩ ነኖ እዚ ናትኩም ኣይኮነን ዋናታት ኣለዎ ኢሎም። እታ መሬት መስኪራ ማለት እዩ። ስለዚ ሰብ ወዲ ሰብ መሬት ዝምስክረሉ ኣፍ ኣውፂኡ ይኮነ እቲ መሬት ዝምስክር ወይ ክዛረብ። እንታይ ደኣ እታ ተገብረት ባዕሉ እዩ ዝነግራ ዋናታታ ምዃኑ። እዛ ሕጂ ዝገብርዋ ዘሎ ብጋዛ ረኣይዋ ተባህሉላ ነቲ ቀብሪ ፍሕርዎ ኣለዉ። ነቲ ቀብሪ እቶም ናይ ኣንብያ ዝነበሩ ናይ ረሱል ዝነበሩ ናይ ገለ ነበሩ ታሪክ ንኸጥፍኡ ታሪክ ሓድሽ ናቶም ንኽመፁ ንግዚኡ ካብ ዓዲ ለቂቕና ኣለና። ከምታ ረሱል ሰለላሁ ዐለይሂ ወሰለም ንግዚኡ ካብ ማካ ንመዲና ዝተጓዓዝዋ ግን ከባድ ዓመታት ነይራ ንዓቶም። እቶም ኣስሓብ እውን ክዕቆቡ ምስ ከዱ ተዓቂቦም ኣርደላህ ዋሲዕ ኢሎም ኮፍ ኣይበሉ። ማካ ሰላም ተረኺቡ ምስ በልዎም እንዳጎዩ እዮም ተመሊሶም። ግን ሰላም ስለ ዘይነበረ ካልኣይ ተመሊሶም ብብዝሒ። ድሕሪ 15 ዓመት ለቂቖም ካብ ዓዲ ሓበሻ ኮፍ በሉ፣ እዚ ዓድኹም ይድላይኩም፣ ወላ እቶም ጸላእትኹም ጎቦ ወላ ወርቂ እንተሃቡኒ ሽልማት ኣነ ኣይስተልመኩምን እየ፣ ዓድኹም ኢኹም ተቐመጡ ኢሎሞም ከለዉ እቶም ንጉስ ናይ ሓበሻ። ላኪን ዓዱ ዝገድፍ ሰብ የለን። ወላ እቲ ግዜ ኣያም በዓል ቁረይሽ ረሱል ሰለላሁ ዐለይሂ ወሰለም ድሕሪ 15 ዓመት ብምሉኦም ብጀካቶም ዝሞቱ ብምሉኦም ንመካ ተመሊሶም። ማሻኣላህ፣ ኣሕሰንት፣ ኣሕሰንት። ንሕና እውን ከምዚ ገላልፃ ንገልፆ ዘለና ወይ ዝረአይ ዘለዉ ደቅና ዝዳለውዎ ሕማቕ ዝረኽብዎ ዘለዉ ወላ ተቐቢሎሞ እንከለዉ ጅንስያ ኣበይ ዓድና ክብሉ ስለ ዝኽእሉ እዚ ዓድኹም ኣበይ ዓዲ ወይ ዓዲ ሓደ ዓዲ ቆራይ ሕረስሉ ክትቅመጡ ተደሊኹም ከ ኣስመራ ዝነግድ ይንገድ፣ ዝሓርስ ይሕረስ፣ ዝመሃር ይመሃር፣ ዝሰርሕ ይሰርሑ፣ ግዝኡ ሰላም እቶ። ሕግን ሰላምን ፍትሕን ዘለዎ ሃገር ደሊና ኢና መፂና። ክንሽፍት ወይ ከዓ ሃገር ፀሊእና ዝወፃና ኣይኮናን። ፀላእቲ ሃገር ከዓ ስለ ዘይኮና ኣብ ዝኸድናዮ ምስ ሃገርና ንቃለስ ኣለና። መንነትና ከዓ ከየጥፋእና ከዓ ናብ ደቅናን ናብ ደቂ ደቅናን ብትምህርትን ብእምሮን ብምሃርን ከይኮነ ብግብሪ እንዳኣርኣና መን ምዃንና ንግለጸሎም። ኣብዚ ዓይነት እዚ ክምስረት እዩ፣ ምስኦም ክሕዝዎ እዮም። ኣነ ናሽናሊቲ ናተይ ወይ ዜግነተይ ከምዚ ደኣ እምበር ዘርአይ ካብ ከምዚ እየ ክብል እዮም። ከምኡ ኢሎም ኮሪዖም ከም ዝዛረቡ ከዓ ነብፅሓዮም። ወዲ ሰብ ብዘርኡ ዝሓስር ሰብ የለን። ከም እስላም መጠን ንሕና ከዓ ዝኾነ ምኽሉቅ እብን ኣደም፣ በኒ ኣደም ዝኾነ ኩርዓት ናይ ነብሱ ከም በኒ ኣደም ረቢ ዝኸለቆ፣ ትዕቢት ከይኮነስ ረቢ ዝኸለቆ ንዑ ተቐቢሉ ኣሚን ዝብል ኣስላማይ ስለ ዝኾነ ንደቅና እውን ከም ዝገላልፃ ገሊፅና እንተነገርናዮም። ሸኽና ሸኽ ሓመድ፣ ሸኽ ብርሃን ጅምር ኣቢልካ ዲኻ ዓብዪ ዓዲ ኢልካ እኳ ዝጀመርካለይ ንዓይ ዓቢ ሰብኣይ ደኣ ነተበቑዑትካ ጽቡቅ ጌርካ ካብኡ ንላዕሊ ትገልጸሎም ትኽእል ኢኻ እሞ፣ ሸኽ ኩልኹም ከኣ እዚ ካባኹም ዝወስዶ ዘለኹ ትምህርቲ ዓብዪ ትምህርቲ ዓብዪ ጸባ ስተዩ። ማሻኣላ፣ ማሻኣላ፣ ጸባ ስተዩ። ጥዑም ዘረባ ስምዕኩምና። ሰባት ሒዝና ከዓ ኩርዓት ዝስምዓና ክብረት ኣለና። ክብረት እዚ ከዓ ንኩሉ ክሓልፍ ከንፀባርቕ ስለ እንሻኣላህ ናብ ደቅና ከንፀባርቕ እዚ ከዓ ዓሪና ከነረድኦ። ሽክረን። ኣሚን፣ ኣሚን። يا ማሻኣላ፣ سلام. ማሻኣላ፣ جميل، يا جميل، سلام. جميل. جزاكم الله خير. حقيقة يعني ኩሉ ክበሃል ዝግባእ ኢልኩሞ፣ ማሻኣላህ፣ ጽቡቅ ጌርኩም ጠርኒፍኩምልና። እንብሎ እንታይ እዩ? ዓቋቢ ልቢ ረቢ ይሃበና እዩ ዝበሃል። እዚ ዘረባ እዚ ኩሉ ተዘረበ ኣብ ተግባር ንክውዕል ማለት እዩ። ጠብዓን፣ ቅድሚ ምውዳእና፣ ኣቐዲምና ነያና ኡስታዝ ማሕሙድ ሰፈር፣ ከምኡ እውን ሸኽና ሸኽ መሓመድ ዓብደላ፣ ከምኡ እውን ሸኽና ሸኽ ብርሃን እንዳመስገና ናይ ሎም መዓንቲ መደብና ቅድሚ ምዕፃውና እንብሎ እንታይ እዩ? መንነትካ ሃይማኖትካ እዩ። እቲ ዝለዓለ መንነት ሃይማኖት እዩ። ብድሕሪኡ መንነትካ ሃገርካ እዩ። ብድሕሪኡ መንነትካ ብሄረ ናትካ እዩ። ካብኡ ሓሊፍካ እውን መንነትካ ቤተሰብካ እታ ንእሽተ እያ። እዚ ክህልወካ እንከሎ ማለት ድማኒ ንኻልእ ክትፃባእ ወይ ንኻልእ ከተስተናእስ ማለት ኣይኮነን። እንታይ ደኣ ንዕኡ ኣኽቢርካ ንኽትሕዞ ናብ ደቅኻ ናብ ሰረትካ ከተሕልፎ ማለት እዩ። ከምዚ እንዳበልና ናይ ሎም መዓንቲ መደብና ኣብዚ ንዓፁ። ኣብቲ ዝመፅእ ሰሙን ረቢ ስብሓነሁ ወተዓላ ብሰላም ከራኽበና እንዳተተምነና፣ ወሰለ ላሁ ወሰለም ዓላ ነቢና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱ። يا سلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.